سلام تخطاتلتنا channel كمي كنيخم كمي تخونو سناي كتكونو ناي وتر من يوتيو كم تمنጭ نايز channel زخونه لومي حدا قد أسارستي بفلاي دما أب عود قطبا زتنكفينا غنري لوم نريو أرستي برتأ زبال أرستي ونسدما أمونغو دخان حبتا من زلو فللي ويدما نحادسب كم أبنات نقللنا نمعبول عالم نوسد أب أمريكا ويا بأوروبا نزنبر سب أو تولدو نزعبي دخادي كون هبتام كون انتايز وسنو كمايو كبخمايم زفلاليو إنا غنري كندا قدا ساب زجنتا كنرينا نخللنا اتوم هبتامات زبهالو سبات انت عينة تحساس بالون كمي عينة كايدا لوم انتاي كابتوم دخاتا زخون سبات زفوليوم كاب بزحات مصحفتن كاب بزحات صحفاتن مصنعتاوي ريسيرشن زمصات ارسيا سلازي زارست زيا لبهم كفيتكم كمهاريه كغيريه نعيون كون خيليو لكم تسميكم بزي قال العالم هيوتكم كغير زخيليو بنصارو كم توترو نغبرو هبتام تاي كوينو حتياتنيا دور رسحدو افرد تعاتو تخوينكم نعاهم يتقمكم سلازي مرج انا باخمي ذا فيديو زياغن كام مجمريا لايك ابوا لايك باتن رومو كساب موداتا دما نفس وكف نطبي هيوتنا نخنفتش ابي يالنا نخنفلت انتاي كنغبر لنا دما مخرخ تبنايا بزيا فيديو زيا كغير زي كلسب علو الى عمني كغير لبون تخفيتو نعاي كيراتني تغيرن زلا ارستس لزخونت نعاخم ونكم خدكون تمنيتيو كينا وحكو let's dive to the point so ارستنا again what separates rich people from the poor ones so نحب تامسب كاب دخاسب انتاي يزفوليو ملكعو ديو كلوتو ديو فلطتو ديو بلحو ديو سدرا بيتو ديو بوتاس تولدلو بيت تمرت زخودو ديو I don't know and I don't care أبزا فيديو زياغن انتاي مخانو كام بخمي كم زفليو برقص كم فلتينا عيناي كنوسط كم زلنا دما من قد تكون ناتخليا سناي مكتتال let's go so point number 1 تقداميتي they believe they will be rich هبتامات فطركم لخلو وين أشت خلو جميرهم هبتام كونو مخانو حيالات حساسبا حيال دما كوم عينت امنت وشت امالهم يبلنا هانتي ارتيكل ابز حلفه زنبباز نبركو I think I actually interview ناي وورن بافت يسمنيره وورن بافت جينا ود 10 حدا عامت كلخو هبتام كون مخاني تطراطير يفلتني ملو هيوتي ون انتخوني تطراطير يفلتني يبل نبره so وورن بافت ركبتم زحبتم سباتيو بليونير ግን ወደ 50 ገደም እስኮነ ይቆይኑ ስለዚህ ኦሬዲ ንሽተይ ኮሎ ሸቃጥና ጋዜጣ ገለይ ነይሩ ስለዚህ ምንጭ ናይ ገንዘብ ከመይ ምኻኑ ካብ ንእስነቱ ተረዲዎ ስለዚ ነበረ ከብቲ ምኻኑ ይፈልጥ ነይሩ so መብዛሕቶም ሃብታማት they have the confidence in being wealthy and believe they deserve to be wealthy without any doubt ስለዚህ ሃብታማት ክኾኑ ምኻኖም ይፈልጡ ጥራይ ደይኮነስ ሓያል እምነት ኣለዎም ሃብታማት ክኾኑ ከም ዝግብኦም ጥርጥር ድማ ኣብነፍሶም የብለውን በንጻሩቶም ሃብታም ቶም ድኻታት ወይ ሃብታማት ዘይኮኑ ድኻታት ክኾኑ ወይ ካብ ሚድል ክላስ ዝበሃላሉ ዓብ ክፋል ናይ ምዕቡል ሕብረተሰብ እሳቶም እንታይ እዮም ዝኣምኑ ሃብቲ ብዕድል ዝመፅእ ብትውልዲ ወይ ካብ ብውርሻ ዝመፅእ ብሎቶሪ ክመፅእ ዝኽእል ከምኡ ብካልኦት ነገራት እምበር ኣነ ብርግፅ ከምፅኦ ዝኽእል እየ ዝብል እምነት የብሎምን እሱ ጥራይ እቲ እምነት ጥራይ ኣይኮነን ዋላ እንተለዎም እውን እቲ መንገዲ ዝኽተልዎ ከብፅሖም ኣይክእልን እዩ ኣብዚ ድማ ብዙሕ መንገድታት ክንርኢና so ሓንቲ ዓባይ ጥቕስላ ብዙሕ ሰብ ዝጥቀመላ ካብ ሄንሪ ፎርድ ናይዚ ፎርድ ኣውቶሞቢልስ ወይ ከዓ ናይ መኪና ፎርድ ዝበሃል መስራቲ ዝኾነ ገለ ካብቶም ዝበለፁ ርእሲ ናይ ዝሓለፈ ክፍለ ዘበን እንታይ ይብለና if you think you can or you can't either way you're right እንታይ ማለት እዩ ንሓደ ነገር ይኽእሎ እየ እንድሕር ኢልካ ኣሚንካን ኣይክእሎን እየ ኢልካ እንድሕር ኣሚንካን ኣክልትዩ ቅኑዕ ኣለኻ ይብል ምክንያቱ እቲ ይኽእሎ ኢሉ ዝኣመነ ክኽእሎ ዕድል ኣለዎ ኣይክእሎን ኢሉ ዝኣመነ ኸ ኣይክኽእሎን እዩ ማለት እዩ እንታይ ማለት እዩ እንታይ ንሓስብ ንሱ ኢና ንረክብ ኣብ ሂወትና ማለት እዩ ስለዚ ከነስተውዕል ኣለና ኣይክእሎን እየ ኣይገብሮን እየ ዝብል ኩሉ ግዜ ንዑ እዩ ዝረክብ ይኽእሎ እየ ክገብሮ እየ ክኾነ እየ ዝብል ድማ ንዑ እዩ ዝረክብ እዩ ዘተንበሃልና ኩሉ ግዜ ምኽኒት ወዲ ምኽኒት ዲና ንድርድር ኣብ ነፍስና ጥርጥርን ስክፍታን ድዩ ዘለና ወይስ ነቲ ንደልዮ ክንበፅሖ እንደሊ ክንፈልጥ ኣለና ኣመና ኣብ ነፍስና ንጠራጠርቲ ኮይና ክንህብትም ኣይንኽእልን ኢና ይብሉና ማለት እዩ they look for opportunities everywhere and develop ideas እቶም ሃብታማት ዝኾኑ ሰባት ካብቲ ብዙሕ መፅናዕቲ ዝረኸብዎም ኩሉ ግዜ ዕድላት እዮም ዝጥምቱ
ናይ ቢዝነስ ዕድላት ናይ ዕቤት ዕድላት ኣበይ ኣሎ ብልጫታት ንዕዮም ናጠመቱ ዝኸዱ ከምኡ ድማ ሓደሽቲ ሓሳባት ኣብ ምምንጫው ድማ ቢዚ እዮም ኩሉ ግዜ በንጻሩ እቶም ዘይዕውታ ሰባት ኩሉ ግዜ ኣብ ዘይዕውቶም እዮም ቢዚ ዝኾኑ ካልኦት እንታይ ገብር ኣለዎ መን ኣበይ ይኸይድ ኣሎ ምስ መን ተመርዒዩ እንታይ ገይሩ ኩዕሶ መን ተፃዊቱ እንታይ ክንደይ ገንዘብ እዩ እንታይ መኪና ገዝዩ ኣብዚ የድልዮም እዮም ቢዚ ዝኾኑ እዚ ከዓ ኣብ ሕብረተሰብና ጥራይ ኣይኮነን ኣብ ዝበዝሕ ሕብረተሰብ ዋላ ናይ ኣሜሪካ ውሰዱ 70-60 ሚእታዊት ህዝቢ ኣሜሪካ ድኻ እዩ ብመንፅርቲ ሃገር ማለት እዩ ስለዚ እንታይ ማለት እዩ ፍልጠት ስለዘየለ ወይ ጥበብ ስለዘየለ ተዓዲ ይኮነን ወይ ከዓ ናይ ሃብቲ ምንጭ ወይ ኢኮኖሚ ሕማቅ ስለዝኾነ ይኮነን እንታይ ደኣ ሰባት ዝዕውቶም ስለዘይመርፁ so now let's go to the point too ካልኣይ they think outside of the box መብዛሕቲ ሰብ ኣብ ሓንቲ ቦክስ እዩ ዝነብር ኣብ ሓንቲ ክብብ ዝበለት ዓለም እዩ ዝነብር ሓንቲ ፀባብ ዓለም ናቱላቶ ካብዛ ዓለም እዚኣ ክሳብ ዘይወፃኻ ፍሉይ ነገር ክትገብር ኣይትኽእልን ኢኻ so the average person settles for a steady paycheck ዝበዝሐ ሰብ ተምሃር ንፋዕ ሞያ ግበር ስራሕ ሓዝ ቀዋሚ ስራሕ ክህልወካ ኣሎ ደሞዝ ኣለካ ጥሮታ ድማ ክትረክብ ኢኻ እዚኣ እታ ፕሪንሲፕል ንዝበዝሐ ህዝቢ ዓለም ቀይዳ ተንብሮ ማለት እዩ እታ ቦክስ ዝብለዋ እዚኣ ተምሃር ንፋዕ ኮሌጅ ኪድ ሞያ ግበር ፅቡቕ ስራሕ ኣብ ፅቡቕ ካምፓኒ ቀዋሚ ስራሕ ሓዝ ተወዲያ ኣላ እታ ሂወትካ ገንዘብ ካብቲ እናቐመጥካ ገለመለ ኣብ ጥሮታ ኣብ 65-70 ምስ ወፃኻ ድማ ትኳቦ ክትረክብ ኢኻ እዚኣ እታ ፕሮሚስ ንዝበዝሐ ሰብ ትሕዞ while the rich amass wealth through businesses እዚኣ ሸቃላይ ኮይንካ ፀባብ ዓለም ክትከውን ከላ እቶም ሃብታማት ግን ነዚኣ ይቀበልዋን እዮም እንታይ ደኣ ነቶም ዝበዝሑ ሰባት ስራሕ ክንፈጥር ንደሊና ንዝብሉ ንዖም ዕድል ብምሃብ ቢዝነስ ብምፍጣር ከዓብዮም ዝፍትኑ so they put their work into businesses not following rules with discipline ስለዚ ግዚኦምን ጉልበቶምን ዓቕሞምን ካምፓኒታት ሃብቲ ቢዝነሳት ኣብ ምፍጣር እምበር ንግሆ ካብ ሰዓት 8 ክሳብ ሰዓት 6 ቲክ እናገበርካ ሕግታት ትክክል ብምክትታል ዝበሉኻ ምግባር እሳጥራ ኣይኮኑ ዝገብሩ እንታይ ደኣ ሕግታት የውፁ ካልኦት ዝኽተልዎ ንጥንቀቕ ኣለና ኣበይናይ ክፋል ኣለና ኣተሓሳስባና ኣብ ሂወትካ ከመይ ክንፈልጥ ኣለና ሓንቲ ዓባይ መፅሓፍ how rich people think ትብል መፅሓፍ ዝፀሓፈ ስቲቭ ሲቦልድ ዝተባሃለ እንታይ ይብለና ኣሎ the rich are typically self-employed average people tend to settle for a steadier situation ይብለና ኣሎ so መብዛሕቶም ዝበዝሑ ሃብታማት ናቶም ትካል ኣለዎም ኣብ ትካሎም እዮም ዝሰርሑ ዝበዝሕ ህዝቢ ድማ በንፃሩ ኣብ ናይ ካልኦት ትካላት እዩ ዝሰርሕ ይብለና ስለዚ ዓባይ ፍልልይ እዚያ ይብል ንብዙሓት ሃብታማት ን10 ዓመታት ልዕልዩ መፅናዕቲ ዝገበረ ብልፅ መፅሓፍ ፀሓፈ ሰብ እዚ ከምኡ ድማ እንታይ ኢሉ his book says that a job promoted continually by society as the safest way to wealth actually isn't እቲ ስራሕ ረኸብ ዝብል ብዝበዝሕ ሕብረተሰብ ናይ ዓለም ከም ሓደ ፅቡቕ ነገር ንኩሉ ሰብ ንደቅኻ ስራሕ ክትረክብ ከምዚ ክትረክብ እናበልና ንነግሮ እዚ እቲ ወይ ከዓ ውሑስ መንገዲ ኮይኑ ዝስማዓና እቲ ዝሓመቐ መንገዲ እዩ ኢሉ ረኺብዎ ማለት እዩ ስለዚ ኣስተውዕሉ number 3 wealth created over time this is one of the core principles ክርዳእና ዘሎ ካብታ ቀንዲ አንድሕቆ ሃብቲ ኣብ ሓንቲ ለይቲ ይኮነን ዝምስረት ኣብ ግዜ ብግዜ እዩ ዝምስረት እዚኣ ድማ እታ ፍልልይ ንሰብ ሃብታም ድኻ ክኸውን ትውስን ዓባይ ነጥቢ ቀላል ነጥቢ እያ ትመስል ግን ዓባይ ነጥቢ እያ so the wealthy know that it takes time to create real value and wealth the poor often try to get rich overnight and fall for all kinds of quick rich scams so ሃብታማት ሃብቲ ወይ ከዓ ሓደ ፅቡቕ ነገር ንኽትፈጥር ግዜ ከም ዘድልዮ ቀሲልካ ዝግበር እናሰራሕካ ዝግበር እምበር ኣብ ሓደ ለይቲ ዝግበር ከም ዘይኮነ ይፈልጡ ስለዚ ኩሉ ግዜ ገለ ክፋል እናገበሩ ይኸዱ በንፃሩ ዝበዝሐ ሰብ ኣብ ድኽነት ዝነብር እንታይ እዩ ሃብቲ ኣብ ሓንቲ ለይቲ ዝመፅእ ይመስሎም ወላ ሓሳብ እንተመፆም ንነዊሕ ክቕፅልዋ ይደልዩን እዮም ይጅምሩ ኣብ ሓንቲ ለይቲ ንዑ ገዲፎም ካልእ በዚላ መንገዲ ገንዘብ ዝመፅእ ኣብ ሶምክት ከምዚ ክትረክብ ኢኻ ወርሒ ከምዚ ክትረክብ ኢኻ ዝብሎም ኣብኡ ከይዶም ነተን ዝኣከብዎን የረክብዎን ወይ ድማ ነቲ ዘበገስዎ ይገትፍዎ that's why ኣብ መንጎ ሃብታምን ድኻን ዘሎ ፍልይ ኩሉ ግዜ ጋር እቶም ሃብታማት ጀሚሮም ንነዊሕ ቀፂሎም ድሕሪ ነዊሕ ዕብየት ከም ዝመፅእ ይፈልጡ ነታ ንሶም ዝተኸተልዋ እቶም ድኻታት ክገብርዋ እንታይ ይፀግሞም ዓቕሊ ስለዘይብሎም ንነዊሕ ክቕፅሉ ስለዘይደልዩ that's one point the rich know it well that working 9 to 5 won't get you richer nor that saving every penny you earn it ካልይቲ ኣገዳሲት ነጥቢ ድማ እቶም ሃብታማት ካብ 9 ክሳብ 5 ወይ ካብ 8 ክሳብ 6 እናሰራሕካ ክትዓብን ክትህብትምን ከም ዘይትኽእል ይፈልጡ እዮም
ምክንያቱ እቲ ዝበለፀ ግዜኻ ኣብ ሕደት ገንዘብ ንምርካብ ተጥፍኦ ስለ ዘለኻ ንማለቶም እዩ በንጻሩ ድማ ካብአን ዝረኸብካን ገንዘብ ብምውህላል ጥራይ ከዓ ክትህብትም ከም ዘይትኽእል እውን ይፈልጡ እዮም ስለዚ ሓደ ግዜኻ ድሩት እዩ ክንደይ ዓመት ኢኻ ክሰርሕ ከምኡ ድማ እቲ ገንዘብ ከተቐምጦ ትኽእል እውን ድሩት እዩ ስለዚ ገንዘብ ምውህላል ወይ ስራሕ ሕማቕ ይብሉ የለው ንኽትህብትም ግን በዳሂ ምዃኑ ይፈልጡ እንታይ ዳ ይገብሩ ሰብ The rich know that money is a diligent servant that can create more money if allocated wisely and efficiently. ስለዚ እንታይ ይፈልጡ ገንዘብ ሓደ ብርቱዕ ሰራሕተኛ ምዃኑ ይፈልጡ ስለዚ እዚ ገንዘብ እዚ ብኣገባብ ብልቦና ብፍልጠት ኣብ ዝግብኦ እንድሕር ዋፊርካዮ ዝለዓለ ደረጃ ዕቤት ከምፅኣልካ ከም ዝኽእል ካብ ጉልበትካን ካብ ሓይልኻን ንላዕሊ ክሰርሕ ዝኽእል ንፉዕ ሰራሕተኛ ምዃኑ ለይትን መዓልትን ክሰርሕ ዝኽእል ሰራሕተኛ ምዃኑ ስለዝፈልጡ ዝረኸብዎን ገንዘብ ከም ዝሰርሕ እዮም ዝገብርዎ ክንደይ ምንጫታው ኣለዎም ፅንሕ ኢልና ክንርኢና ስለዚ ንሶም ይሰርሑ ገንዘቦም ይሰርሕ ቢዝነሶም ይሰርሕ እዚ ድማ ትዕቤት ናቶም ቀልጢፉ exponentially ከም ዝዓብዩ ዝገብሮም ማለት እዩ The poor lacks this knowledge and try to work their way to wealth which is very hard to do ድኻታት ሰባት ግን ነዚ ፕሪንሲፕል ኣይፈልጥዎን እዮም ነቲ ዝሰርሕዎ ገንዘብ እቶም ንፍዓት ከቐምጥዎ ይፍትኑ እቶም ሕማቓት ከዓ ንዑ ይብትኑ ሃብታማት ክመስሉ ፅቡቕ ክዳን ፅቡቕ መኪና ገለ ይዝውሩ ብዕዳን ዕንድዳንካ ይብልዑ ማለት እዩ እቶም ካብኦም ንፍዕ ዝበሉ ግን ነቲ ገንዘብ የቐምጥዎ ጥራይ ይኽዝንዎ እዚ ግን ፅቡቕ እኳ እንተኾነ ኣይዕውተካን እዩ ንኽትዕወት ካብቲ ዘኸዘንካዮ ንኽሰርሕ ንክዓቢ መንገድታት ከተትሕዞ ኣለካ እሱ ድማ እዩ ናብ ዕቤት ዝሕግዘካ ንስኻ ትሰርሕ ቢዝነስ ተለካ ይሰርሕ ገንዘብካ ይሰርሕ That's what a smart life is about. So, نغطي لنا. Number 4, they don't buy everything. This is also very important. حتى متى مثلنا زدلي يزجز كل زل ويز مثلنا. And that's wrong. أنت عباي متحف قدم زنبقوا one of the best متحفتي The Millionaire Next Door يعتبل. ده مالوتومي. حتى ما أبتك عجزا خازلو حتى مخانون زيت فلتو. نمالوتومي. نبزحات مليونيرات سدرابيتات researchers قبل عب متحفي نيرجي. So طيب لنا. Contrary to the popular belief, most millionaires look exactly like the guy next door with his own concrete business. Okay, so زي ما تعرفت لنا typical millionaires بحال كم تسخات أب فيلمين أب تلفزيون نريو أكترات مليونيرات مسكونو كدان تبغ فيرار مكينة غلازم زخد كم يكونوا زبزحوا نورمال هيوتي زلهم أبتن ده هبتمات جزاوت هنا يكمل توني ما بزحتك زي أبني هبتمات جزاوت مني زغمت لهم كابت هبتم جزاوت تزلوا أبتكتما مانجرات دكاتر قال مالا سرحتنيات يوم because they think هبتام أو خونا لو يلهم تلزعمه بنشارو حدا كل تسلست هبتامات يوم نتجزاو تزوننوا ساتهم جناب كاليوم زغمت so be careful that حساس بانا كي تردانا نابد خنات كي وسدنا زي تنكاغ نخليو أبا حاجز قبل نغلي The millionaire next door spends less than he earns avoids buying status objects or status lifestyle take financial risks if it's worth it. So, توم مليونيرات زبحالو كابتن متحف كابتن سومز جبرو مثلا أنت رغيبهم لا عموم نجار يجوزونهم كل جزء هيوتهم تحت توتهم يبلنا بلش لا زبل كبر زري هبتهم زم سلكان نجارات كم جزء يخطبوا status ناتهم زري normal سبكم مسلم زدليو takes financial risks كل جزء risk يوزديهم معناته risk وسيدهم كم زعبيو سلزة فلتو كمون نحبتهم زم لايف ستايل هيتكمونيهم سلزي ገንዘቦም ኣብ ክንዳ ኣብ ዘብለጭልጭ ነገር ኣብ ክሰርሕ ዝኽእል ኢንቨስት ይገብርዎ መታን መሊሶም ከዓብዩ ማለት እዩ ስለዚ እቲ ላይፍ ስታይል ናይ ሃብታም ናይቶም ሪል ሃብታማትን ሃብታማት ዝመስሉን ፍልልይ ኣለዎ most people buying 6 yachts in 1 year aren't rich እቶም ብሉፅ ነገራት እዚኦም ዓበይቲ መራኽብ ደገለዶ ናይ ሃብታማት private jets ደገለዶ ሒዞም ኣብ ቴሌቪዥንን ኣብ ገለን ትሪእዎም እዚኣቶም ሃብታማት ኣይኮኑ እንታይ ዳ ገለ ኣታዊ ረኺቦም مبزحتهم هوليوود در أكترات دوغل ملازياتهم جنزب بدموز زرو حدا يسرح سريهم جنزب زرو خبيهم بري بيزنس سامع بيلهم زم تسوي يكونن معناته بيزنس دلوسب نت بيزنسو كأبيز دلي مبزحتهم تم بيلينرز رايوهم تم عبيت بيزنس owners they are normal people لمتاي تجنزبهم أكن دزبلج أبيزنسهم reinvest حدش بيزنس كويت حدش real estate أو تاتيهم زكبرو of course ساتهم زدلي ولا ممكن زدلي وون وحود ناخونه سلازي خيدي سلازي كل جزيتهم زبلت ماكينه مرسيدس بلست ماكينه قال حيزهم تخزلهم صراحه تنياتاتهم تراي دموز يزلون كبخان لعلي سلازي نزيوم كتكتل تعرفتينكا
أبدالهامات كتاتيو خان تايدا نتوم جنزب كلهم تراهي وزنبرو زحقسهم جن تجديدهم ما يكون زحقسهم تراهي وزنبرو كن كتال يقبع أنا نوعم كتال سلازم مرز. Number 5 they prioritize time not money. This is very important. أما ودعتا جنزب نتايو مسارحيو تعلامة جنزب كخونا يقبع نتايدا ناس النت جزيخا دلخا تقبرلو كتسرع ديخا تدلي كتعرف ديخا تدلي كتكيد ديخا تدلي أبي كتنبر دلي بخامي كتنبر دلي جنزب أما ودعتا حرنتكا كجزالكا كخل تخيلين بر نجوه سيخا مبزحتهم حتى زم سرحتنياتات بزع دموز لهم ريوم صبق جزالهم صبقت مكينة لاتهم تجوزهم كتر وتر عسويو تامكينهم وتر بجراجة معناته they have to work like animal أمنك صرح سلزلهم سلزي نسخة هيوت كاملو ناب صرحنا فخانة تجنزب أمسخة زبل تجزا خارج شكا نتنجنزب أهل كان أبزقبا وافيركا بسلام نبزل خايجزي ترجع كاك نبر أنا هذا حرويتي يزمرت جنزب بزي قدس ولا بقري زي كي مكينا زي بالله أبي وتايجن زن زي بالله زدل هو أبزدل هو مزدل هو كون أدلنا خركب يزمرت مبجعت سبجن نزيان خيجبر انت هيجبر جنزبو كبتني وعل تكال صار حزام صو جنزب كبر مكينا جزيو نتا مكينا نت لايف ستايلون كم نخمسل مليسو كل تشفت خسرح يقدد. So on the other hand, people who value work instead of time work more hours. ስለዚህ ቶም ካልኦ ሰባት ከዓ እዚ ኦብጀክት እዞም ዝረኣዩ ነገራት ስለ ዘድልዮም ብዙ ሰዓታት ክሰርሕሎም ንዓም ንኽረኽቡ. People who value time actually make more money than those who worship money. ስለዚህ እቶም ግዜ ዝያዳ ካብ ገንዘብ ንላዕሊ ግዜ ዘገድሰን ወላ ውሕድ ገንዘብ ይሃለወኒ ዝብሉ ኣብ መወዳእታ ዝበዝሐ ገንዘብ ሰም እዮም ዝእትዉ ምክንያቱ እቲ ግዜኦም ኣብ ደስ ዝበሎም ስለ ዘጥፍዎ ኣብቲ ደስ ዝብሎም ክሰርሑ ከለዉ ድማ ብዝቐልጠፈ ክዓብዩ ስለ ዝኽእሉ እትዮም ግን ዝለዓለ ገንዘብ ዘምፅኣሎም እዮም ገንዘብ ስለ ዘድልዮም ኣብቲ ዝለዓለ ገንዘብ ዘምፅእሉ ደስ ዘይብሎም ስራሕ ክኸውን ይኽእል እዩ ስቲል ግን ኣብኡ ክሰርሑ እዮም ስለዚ ኣብ መወዳእታ ተዓወት ናቶም ሊሚት ኣለዎ ናይቲኣቶም ግን ዝለዓለ ክኸውን ይኽእል ኣብ ሂወት ዝለዓለ ዓወት ከተምፅእ ትፈትዎ ስራሕ ኣብ ትፈትዎ ዓውዲ ኣብ ትፈትዎ ቦታ ኮይንካ ትሰርሕ ኮይንካ እዩ እዚ ክጅምር ድማ ብብዙሕ ገንዘብ ኣይኮንካ ትጅምር ብውሕድ ገንዘብ ክትጅምር ትኽእል ኢኻ. Number 6 have multiple sources of income. زي أقداسيت يا هفتامات زبها لكل جزء بزح جدف دموز اللهم ما يكون جدف دموز اللهم ما ده تيدخيهم تسعة تقع سجري ويناي باسكت بول ويناي كالو وي كازم درفت جل ملز نبور دموز سنيات جيركم صدوم أبى جنزب يتوني رميم دموز سنيات سلزقون تجنزب تطعم زبالة بخماي كم زنوب راي فلتونيم. That's why زبوس حكاباتهم نبدأ خلنا زملسو أتوم البيزنس اللوجن حدا تاوزي كونه بوحدو شوعت منجنا إيتوت اللو انتهي زغة. Most rich people have on average 7 streams of income. كاب استفل عليه أتاولهم قدامي أتاوناتهم كاب كيلتناتهم سخونة سب كيلت اللو نايم تايو ناي ماركتينج ناي بيزنس دي ناي جلدي كيلت اللو كاب تخلوتهم يخفليهم 1 كالاي بيزنس اللو مبزعت زي هفتامات بيزنسهم أتاولو كاوي أتاولهم كلته سالساي كل جزء جنزبهم ኣብ ስቶክ ማርኬት ኢንቨስት ይገብርዎ እዮም ኩሉ ገንዘቦም ኣብ ቢዝነሶም ኣይገብርዎን እዮም ዋላ ቢል ጌትስ ተሪኹም ማይክሮሶፍት መስሪትዋ ማይክሮሶፍት ግን ውሕድ ፐርሰንት ኢንቨስትመንት ዘሎ ኣብ ካልኦት ካምፓኒታት መዓት ኢንቨስትመንት እዩ ዘሎ ኩላቶም ካኹም እዮም ስለዚ እንታይ ይገብሩ ገንዘቦም ኣብ ካልኦት ካምፓኒታት ኣብ ስቶክ ማርኬት ኢንቨስት ይገብርዎ ስለዚ ካብኡ ካፒታል ጌይን እቲ ብርክታት ናይ ትዕዞሞ ዘለዉ ክዓቢ ከሎ ካፒታል ናቶም ተዓቕምናቶም ይዓቢ ሳልሳይ ዲቪደንድ ካብ ገለገለ ብርክታት ድማ ዲቪደንድ ይኽፈሉ ራብዓይ ምንጫታዊ ሓምሻይ ኢንትረስት ፍሮም ለንዲንግ ገንዘቦም ንኻልኦት ዝደልይዎ ሰባት የለቅሕዎም ካብኡ ድማ ወለድ ይረኽቡ ተወሳኺ ሬንታል ኢንካም ገዛውቲ ኣለዎም ብዙሓት ካብኦም ገዛውቲ ኣለዎም ዝካረዩ ኢንካም ኣለዎ እሱ ድማ ተሸይጡ እውን ኢንካም ከም ዝኽእል መወዳእታ ድማ ሮያሊቲስ ኤንድ ላይሰንስስ መፅሓፍ ተፅሒፎም ድዮም ገለ እንተሰርሖም ኢንተሌክቹዋል ፕሮፐርቲ IP ይበሃል ንሱ ሮያሊቲ ንዑ ንኽጥቀም ካብኡ ዝመፅእ ኣታዊ ኣለዎም ስለዚ ብውሕዱ ሸውዓተ ምንጭ ናይ እቶት ኣለዎም ንስኻ ክንደይ ምንጭ ናይ እቶት ኣለካ ኣገዳሲ ትሕተያ ንዓኹም ኮላይ ስለዚ ብውሕዱ ካልአይቲ ክምስርት ክንብገስ ኣለና ስራሕና ሓደ ምንጭ ናይ ኣታዊ ክኾን ከሎ ካልኣይ መንገዲ ወላ 10 ቅርሺ ወላ 5 ቅርሺ ንወርሒ የምፅኣልና ካልኣይ መንገዲ ግን ክንፈጥር ክንክእል ኣለና ድሕሪኡ ሳልሳይ ክንፈጥር ኣለና ስለዚ ትዝቐለለ ናብ ስቶክ ማርኬታት ኢኻ ወላ ንእሽተይ ይወለድ ስለዚ ድሕሪኡ ኣብ ኦንላይን ቢዝነስ ኬትካ ድማ ንእሽተይ ሰሪሕካ ተምፅኣሉ ከምኡ እናበልካ ንዓበየ ይኸይድ ስለዚ እሱ እቲ መንገዲ ድማ ክኸውን ዘሎ this way they can ensure that they are making money
over time ስለዚህ ተሓደ እንተነቐፀ ተሓደ እቲ እንተጎደለቲ እቲ እንተበለቲ እናበሉ ብቐሊሉ ኩሉ ግዜ ሃብታማት ኮይኖም ይነብሩ ማለት እዩ number 7 they break through boundaries እዚኣ ኣገዳሲት ኮይና ረኺበ ያሳ እንታይ ያሳኻ መብዛሕትኡ ግዜ ኣብ ቤት ትምህርትኩም ቀዳሞት ዝወፁ ዝነበሩ ዝበለፀ ነጥቢ ዘምፁ ዝነበሩ ዘክርዎም ኣብ ሂወት ከመይ ይኾኑ ንሶም ድዮም ነቲ ሂወት ዝውንንዎ ዝበለፀ ቦታታት ንሶም ድዮም ዘለዎ ወይስ ከመይ ሓደ ዓብ መፅናዕቲ ናይ ቦስተን ዩኒቨርሲቲ ነቶም ንፍዓት ቫሊዲቶሪያንስ ወይ ካቶም ሰቐልቲ ዝበሃሉ ድሕሪዮም ዝነበሩን ኣብ ጉዕዞ ሂወቶም ፈለው ገይሮሞም እንታይ ከረኺቦም ትዘገርም እዚኦም ሰባት እዚኣቶም ኣብ ሂወቶም እቲ ቅኑዕ ዝኾነ ፅቡቕ ነገራት ምርጫታት ክመርፁ ርየሞም they choose the right things ካብ ብሉፅ ኮሌጅ ግራጁዌት ገይሮም GPA ናቶም ነጥብናቶም ላዕሊ ነይሩ ከምኡውን ዲግሪታት ወሲኾም ኣብ ብሉፅ ካምፓኒታት ድማ ክሰርሑ ጀሚሮም ይብለና ማለት እዩ ፅቡቅ እዚ but none of these bright stars actually change the world እንተኾነ ግን ንዓለምና ዝቕይሩ ክኾኑ ኣይከኣሉን እቶም ካልኦት ከምኦም ዘይነበሩ እዮም ንዓለምና ዝቐየሩ ካልእ መፅሓፍ ከማን የንብብ ኣለኹ ኣብዚ ግዜ እዚ እቶም ዝበዝሑ ንዓለምና ዝቐየሩ ኣብ ትምህርቱ ንፍዓት ኣይነበሩ ስለምንታይ ትምህርቲ ሕጊ ንዝኽተሉ ይፅቡቕ ኩሉ እቲ መምህር ዝብሎ ሓደ ብሓደ ዝኽተሉ ንሶም እዮም ንፍዓት በንፃሩ ብዙሓት ንፍዓት ሰባት ኣብ ሂወት እቲ ናይ መምህር ሕግታት ኩሉ ክኽተልዎ የኸብዶም እዩ ካልእ ኣዝዮም ሓያላት ኣብ ሂወት ብሓደ ነጥቢ እዮም ሓያላት ኣብ ቤት ትምህርቲ ንፍዑ ግን ብኩሉ ሳብጀክት ኢኻ ንፍዑ ክትከውን ዘለካ ስለዚ እዚ እውን ፍልልይ ኣለዎ እዩ እንታይ ንማለት እያ መወደታ ንፍዓት ሕማቃት እዮም ንማለትና ኣይኮነ ንፍዓት እዮም ኩሉ ግዜ ኣብ ሂወት ግን ንፍዑ ኣብ ክላስ ቀዳማይ ስለ ዘይወፃእካ ኣብ ሂወት ጭራ ኢኻ ማለት ኣይኮነ እዚኣ ኣስተውዒልና ክንሕዛ ይግባእ ብዙሓት ጭራ ዝወፁ ዝነበሩ ኣልበርት አንስታይን ኣብ ስዊስ ተማሂሩ ኣብዚ ለንቀነ ኣብ ሊንክዲን ኣንቢበ ነይረ እቶም ETH ዝበሃል ዓብይ ዩኒቨርሲቲ ናይ ስዊስ ካብቶም ዝበለፁ እንታይ ኢሉ ኣልበርት አንስታይን ንፍዕ ተምሃራይ ኣይነበረን ከምኡውን ድሓር ፕሮፌሰር ኮይኑ መፅኡ ነይሩ ፍሉይ ፕሮፌሰር ኣይነበረን እቲ ዝበለፀ ስራሕ ዝሰርሐ እቲ ዝዓበየ ክቡር ናይቲ ዩኒቨርሲቲ ምርቑ ግን ኣልበርት አንስታይን ኮይኑ ምክንያቱ እቲ ሕግታት ናይቲ ዩኒቨርሲቲ ኩሉ ከም ዝግበር ዝብል ይቃወሞን ኣይፈትዎን ስለ ዝነበረ ማለት እዩ ስለዚ ኩሉ ግዜ ንፍዕ ስለ ዘይኮንካ ኣብ ሂወት ሕማቕ ኢኻ ማለት ከም ዘይኮነ ክርዳእና ኣለዎ ናይ ሎሚ ቪድዮ ሃብታም ዝኸውን ሰብ ኣተሓሳስቡ ከመይ እዩ ክንፈልጥ እሞ ንሕና እውን ካብታ ዘለናያ ነዚ መንገድታት ኣብ ዝረኣናዮ ኩሉ ስጉምቲ ወሲድና ክንብገሰሉ 1 step 2 step 3 step ናበልካ እዩ ዝቕየድ ሎሚ እንተዘይተበጊስካ ድማ ፅባሕ እውን እቲ ሂወትካ ልክዕ ከም ከመይ ክኸውን ስለዚ ነዛ ቪድዮ ሪኢኹም ገለ ተበግሶ ክትወስዱ ፍልጠት ፅቡቕ እዩ ብዘይ ተበግሶ ግን nothing changes ስለዚ ነዛ ቪድዮ ሰሚዕኩም ሓድሽ ተበግሶ ክትወስዱ ይዕድመኩም ሰናይ ጉዕዞ ይግበረልኩም እዛ ቪድዮ እንተፈቲኹም ላይክ ኣብዋ ንሓውኹም ሃፍትኹም ኣስግርዋ ኣብ ኮሜንት ድማ ናትኩም ርእቶ ከም ወትሩ ክትቡ ንኽፅበ ናይ ሎማ ርስብ ዝኽንውዲና ኣብ ካልእ ክሳብ ንራኸብ ድሓን ኩኑ ብለኩም ስሰናዩ ቻው